ሓቅደይ ንዘርብ ምክንያቱ እዚ ስድሪ ጎዲሉ ይብል ኣለዓወት እንታይ እዩ ጠለባት ካይልካ ኢካ ተሓተ ኮነ ሓደ ሰብ ዓብ ኢሎም ኣብ ሜድያ ወፅኦም ይዛረብ ኣለዉ ካብ ጀርመን ካልኦትካ መፅምካ ቃል መልሲ ክቡ ከዓ ሕጊ ኣለና ንሕና ከምዚ ሕጊ ዘለዎ ሰብ ኣብ ሜድያ መፅ ኣይፃረብን እዩ ኣብዚ ዓዲ ኣለና ንዓብ ዓዲ ሕጊ ኣለና ኣነ ንዝኾነ ሰብ ብሕጊ ነርወይ ክፀርፍ ክዝልፍ ኣይፍቀደኒ ይኣቱ ድንሓና ግን ረኣይዎ ኣብ ዓዲ ሕጊ ኮንካ ሕጊ ጎዲሉኒ ተዓፊነ ኢልካ ተዛረብ ሰባት ሕጊ ጎዲሉ ኢሎም ተዛረቡካ ንዕም መልካ ተመልስካ ትዕፉኖ ብኸመይ ኻስኻ ዘላ ፍትሒ ክትከውን ትኽእል ዘለካ ሕጂ ኣሕዋት ኩሉ ክዛረቡ ወርፊዮም እዮም ፍትሒ ድኻ ተበደለ ፍትሒ ጎደለ ኢሎም ወለድና ብትኽክል ንፍትሒ ትቃለ ዘለካ ኮንካ ዝኾነ ሰብ ክዕመፅ ከሎ ዝኾነ ሰብ ክትዛረብ ዘለካ ኣብዛ ዓዲ ከይንኣኸያ ዑፍ ተረጊፅካ ንፖሊስ ክትሕብር ኣለካ ክረብረኩም ኣነ ሕጂ እቲ ሕግን ሕጋውነትን ክትላወሶ ክትክእል ኣለካ ክትፅሑፍ ጥራይ ኮንከን ዘለካ ሕጊ ስለ ሰሓት ኣይኮኑን ክትላወሶ ክትክእል ኣለካ ኣነ ከዓ ርግፀኛ እየ ኩላትና ስራሕ ኣለና ኣሶ ስራሕና ነታ ስራሕ መሲልና ኢና ንኸይድ በታ ሕጊ ናይታ ስራሕ ዝቀይድና ኢና ንኸይድ ስለምንታይ ዳ ኢና ብዝናና ቀስ ክመፅእ ከለና ከምኡ ንገብር ዘለና ኣለና ዕገር ግን ኣብ ትግራይ ምርኣይዎ መሰጋገረ መንግስቲ ተገይሩ ዝኩሉ ዕፅወን ክባን ወፂኦም ሲ ኣብ ጣውላ ኮፍ ኢሎም ምዝ ኩሉ ፍልልያቶም ፍልያቶም ኣፅቢቦም ይኸዱ ኣለዉ ሕጂ ዝሓሶት ግን ፍልል የለን ኣውረጃ የለን ትብሉ ብዙሓት ሰባት ክሕስቡ ሰሚዓና ሓሶት እዩ ነቲ ፍልለይ ብኸመይ ፅበብ ብኸመይ ኣብ ጣውላ ኮንካ ኮፍ ኢልካ ይፈታሕ መፍትሒ ተናዲና ፅቡቅ እተዘይ ኮይኑ ግን ካብዛ ሓሶትን ምዝልይነትን ወፂና እንተዘይ ፍታሓና ዲና በቃ ወላ ሓንቲ ክንገብር ኣይንኽእል ኢና ማለት እዩ ሓደ ሰብ እዩ ክልተ ሰብ እዩ ዝበሃል ነገር የለን እቶም ጂፊፍትን ዝበሃል ዘለዉ ከ ብሓደ ኮየትዎም ፅልዋ ስለ ዘለዎ ዝናይስ ሜድያካ ትርእይዎ ኣለኹ ማለት እዩ ሓደ ሰብ ተተበዲሉ እዙ ክንምንታይ ፅልዋ ኣለዎ ልክዕ ኣሕዋትና ሂወቶም ከፊ ኢሎም ተኣሲሮም ኣካሎም ጎዲሎም ኩሉ ነገር ደስ ዝብሎ ሰብ የለን ዝሕጎ ሰብ የለን ምክንያቱ ንሕና ኣካል ናቶም ኢና ንሕና ከ ንሳቶም ትናቶም ክስታይ ንኸይብል ንሳቶም ይዕፈን ኣለዉ ሕጂ ስቕ ስለ ደለለ ሰብ ተካሊእ ወይ ካሊእ ሓቀኛእቲሓደ ሓቀኛ ኸውን ተሓደ ሓቀኛ ኸውን ይፍትን ዘሎ ናይ ጀርመን ግን ነዊሕ ጀር እዩ ከይዲ ፀኒሑ እንተናይ ሓቂ ተቃለስቲ ኮይኖም ንኣብነቶም ወፂኦም ዝዛረቡ ዝነበሩ ዋ ኣቶም ሰባት ንሕና ህዝብና ከይንብድል በቃ በሉ ንዕ ኣውፅኦም ኣለዉ መስለኒ እንታ ናተይ ክቐፅላ ንእሽተይ ለወባ ኣላትኒ ቀፅል ተንኪው ዓብታ ሓወይ ያ እቲ ተዛረብካያ ኩሉ ሓቂ ስለ ዝኾነ እሱ ርጉፅ ነገር እዩ ብዙሕ ተዛርብ የብሉን ግን ኣነ እንታይ ኣለኒ መሲልካ ኣብዚ ዘለኹዎ ዓዲሲ እዚ ናይ ብርጌድ ንሓመዱ ኣነ ኣባል ናይ ብርጌድ ንሓመዱ ቆጣዒ ድመልኣኹ ሕገይ ድገበርኩ ማለት እዩ ግን ናይ ድኾነ ኣባላት ጨንፈር ዝነበርኩም ኣብዚ ብርጌድ ንሓመዱ ዋጋ ክንከፍል ድልዋት ኢና እንተይልኩም እትዋት ኢኹም ጥራይ ኣብ መርሒነት ኢኹም ዶይትመፁ ተባሂሉ ኣቲና ማለት እዩ ነቲ ሕጊ ኣንቢብና የዋፃና ናይ ዋፃና ኣቲና ማለት እዩ እምበር ኣነ ናይ ኣውራጃ ቤት ምክሪ ኣውራጃ ሰራየ ተቃላሳይ ምኳነይ ነጊረ ብግልፂ የ ኣቴ ናፍታ ብርጌድ ንሓመዱ ማለት እዩ ነኽብረልካ ኢና ናትካ ቃልሲ ክቡር እዩ ኣብ ብርጌድ ንሓመድ ንስበሉኒ ተቃላሳይ ኮይኑ ስለዚ ናይ ኤርትራ ሽግር እንድሕር ክፍታሐ ኮይኑ ኣውራጃውነት ይድመፅእ ናይ ኤርትራ ብኣስ ክመፅእ እተኮይኑ ኣውራጃውነት ይድመፅእ ክትከባበር ደይትኽእል እተኾንካ ስቕ ትብል እንታይ ደባእሳ ኣለካ ብፍላይ ከዓ ወዲ ሰራየ ደቂ ሰራየ ኩሉ ግዜ ንሕና 7-8 ዓመት ተኣከብ ኢልና ኣዳራሽ ኣምፂኢና ክንደይ ዋጋ ከፊልና ኢና ክትእከብ ደይትኽእል እተኾንካ ወ ፅባሕ ንጎሆ ተበዲለ ከይትብል ቃልሲ ሰውራ ኤርትራ ከዓ ካብ 41-91 ብወልዳ ኣብ ወልደ ማርያም ስጋዕ ቤት ወደድ እያ ትውድእ እታ ካልእ ጂፊፍትን ድያ ካልእ ተኣስረት በሊዓ ሰትያ ገዛኣ ሰሪሓ መዓት ትካላት ከተፍሪ ገለም ጀመረት እያ ተኣሲራ ቤት ወደድ ግን ማይ ፅሩይ ናይ ከበሳ ከይሰተ ካብ ዓሰብ መፂ ተኣሲሩ ህዝባዊ ግንባር ግን ዋላ ሓንቲ ጥቕሚ ስለዘይብሉ ደቂ ሰራኩምን ገለ ብሉና ዋላ ሓንቲ ከም ድነበርና ኣብዚ መዛግብ ታሪክ ናይ ኤርትራ ኣብኡ ስኑድ ስለዝኾነ ብዙሕ ኣገዳሲ ኣይኮነና ዓነ ወፃ ኣለና ወፃዕ ስለዘለና ከዓ ንሕና ነቲ ወፃዕና ክንቃለስ ኢና ንብ ኣብ ዓዲ ኣብ ቦታትና ትፈልጥ ኢኻ ዓዊታ ኣብ በዓል ድዋርዋን ፅልማን ድግበር ገዛ ናይ ሓለፍቲ ክስራሕ በጋቢሎም ኣፍሪሶም መሓድሩ ይእሰሩ ይፍትሑ እዮም ኣብ ቦታትና ንሕና ከዓ ንዓና ክዕምፀና ደሊ ከነፍርሶ ኢና
سلذي تأكب تترنف بناي سلي كلا أوراجا ريكونكا بايتو عدخخ تكل إلكا تأكب كلا والحانتي تكبر إذ يوم نسرا يخد صرفو قلو قلو تفتو نخا مالتي شلل لنا ننحلفوكم قل نسرا يخد صرف تخي إلكا سي سروة حنكاس تخي نسي إذ قوبتات ناي فرنسر أمن الدخا دي بالكال من الدخا دي بالكال لو من ديو باندير حنبل بلوا من دي قدام أفريقيا نزاق بنا فرنسا ديبوا من يو تشاينا خيدو نزملو حزب عالم سعيرو قدام يدوته هي تحنكس تحنكس روتاي يا قرنا يتفطوني يتفطوني هم مالت نحنا أبزي ناي بارنت ناي إسياح زلنا نبعل دانيال نبعل زرسنا نبعل قرمين أفرينا إذا دي تقرنا بإقر سرايه تسكننا دخلنا هاجرسي سرايه حنكسات